እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ካብ ውሽጢ ኤርትራን ካብ ደገን ምሳና ዘለኹም ክቡራት ተኸታተልትና ከመይ ትውዕሉ? ምሳኹም ዘለኹ ዘካርያስ ክብረኣብ እየ። ናብ ምሉእ ትሕዝቶ መደብ ከስግረኩም ምሳይ ጽንሑ። መስትያት ቤት ስነ ሓቀኛ ምስሊ ኤርትራ። ካብ ሕጻጽ ኣዝዮም ኣሰንበድቲ ምስልታት ክወጹ ምስ ጀመሩ፣ ኣብ ኣኼባ ዝኣተወ ካቢነ ግዝያዊ ምምሕዳር ትግራይ ትማሊ ኣማስያኡ ነቲ ኩነታት ኣመልኪቱ መግለጺ ኣውጺኡ ኣሎ። ብፖለቲካዊ ኣጀንዳታት ተዋጢሮም ንማሕበራዊ ቅልውላዋት ተፈናቐልቲ ቆላሕታ ብዘይምሃብ ዝንቀፉ መራሕቲ እቲ ግዝያዊ ምምሕዳርን ውድብ ህወሓትን፣ ነቲ ብወለንተኛታት ዝግበር ዘሎ ምርብራብ ንምምእካል ብፕረዚደንት ዝምራሕ ሓደ ጉጅለ ኣጣይሶም ኣለዉ። ከም ዝፍለጥ፣ እቶም ኣሰንበድቲ ምስልታት ናብ ህዝቢ ምስ ተዘርግሑ፣ ኩሉ ናይ ዓቕሙ ንምግባር ብፍኑው ኣገባብ እዩ ናብቲ ቦታ ክበጽሕ ተራእዩ። ቅድሚ ሓላፍነት ዘለዎ መንግስቲ፣ ቲክቶከራትን ዩቱበራትን ክጓየዩ ዝተዓዘበ ወገን እውን ኣብ ልዕሊ ሰበስልጣን እታ ክልል ከቢድ ነቐፌታ ይድርቢ ኣሎ። ፕረዚደንት ግዝያዊ ምምሕዳር ትግራይ፣ እቲ ኣብ መዓስከር ተፈናቐልቲ ሕጻጽ ሕጂ ጎሊሑ ወጺኡ ዘሎ ሽግር ቅድም ክብል ዝፍለጥ ምንባሩን፣ መንግስቲ እውን ብዝከኣሎ ነቲ ጸገም ክፈትሕ ክጽዕር ከም ዝጸንሐ፣ ግን እኹል ከም ዘይነበረ ገሊጹ። ቀጺሉ፣ እቲ ጻዕሪ ህይወት ናይ ምድሓን ህጹጽ ተግባር እምበር፣ ንሓዋሩ መፍትሒ ዘምጽእ ከም ዘይኮነ ዝሓበረ እቲ ፕረዚደንት፣ ንሓዋሩ መፍትሒ ዝኸውን ግን ተፈናቐልቲ ናብ ዝነበርዎ ተመሊሶም እግሪ ናይ ምትካል ስርሓት ምስ ዝፍጸም ጥራሕ ምዃኑ ሓቢሩ። ፕረዚደንት ግዝያዊ ምምሕዳር ትግራይ ታደሰ ወረደ ኣብ ዝሃቦ መግለጺ ወሲኹ፣ ንህዝቢ ኢትዮጵያ ብቋንቋ ኣምሓርኛ ጻውዒት ኣቕሪቡ ኣሎ። ውሑዳት ንህዝቦም ዝሕለቑ መንእሰያት ኣብ መዓስከር ተፈናቐልቲ ሕጻጽ ተረኺቦም ነቲ ዘጋጠመ ሓደጋ ጥሜት ዘርኢ ቪድዮ ምስ ዘርግሑ፣ ህዝቢ ንዘካይዶ ዘሎ ድጋፍ የመስግን ኢሉ። ንሱ ኣብ ዘሕለፎ መልእኽቲ፣ ኣብ ውሽጢ ሃገርን ኣብ ደገን ዝነብሩ ኢትዮጵያውያን ንወገኖም ንምሕጋዝ ንዘካይድዎ ሰብኣዊ ተግባር ኣመስጊኑ። ኤርትራውያን እውን ህይወት ህዝቢ ትግራይ ኣብ ምድሓን ንዝገብርዎ ዘለዉ ምትሕግጋዝ ብስም መንግስትን ህዝብን እቲ ክልል ንኢዱ። መንግስቲ ፈደራልን ካልኦት ክልላዊ ምምሕዳራትን ብሰንኪ ኲናት ተፈናቒሉ ኣብ ኣፍ ሞት ዘሎ ህዝቢ ንምሕጋዝ ዘላቒ መፍትሒ ክረክብ ምኽኣልን ግቡኦም ብምዃኑ እጃሞም ክፍጽሙ እውን ጻውዒት ኣቕሪቡ። ኣብ ትግራይ ኣብ ከም ሕንጻጽ ዝበሉ 145 መዓስከራት ዝርከቡ ተፈናቐልቲ ኣብ ከቢድ ጸገም ከም ዘለዉ ይግለጽ። መንግስቲ ፈደራል ንውዕል ፕሪቶርያ መሊኡ ግብራዊ ከም ዘይገበረ ዝኸሱ መራሕቲ ትግራይን ህወሓትን፣ ተፈናቐልቲ ናብ ዝነበርዎ ከይምለሱ የተኣጓጉል ኣሎ ክብሉ ንመንግስቲ ኢትዮጵያ ይኸሱ። ብወገን መንግስቲ ፈደራል ኣብ ዝስማዕ ክሲ ከኣ፣ መራሕቲ ህወሓት ኮነ ኢሎም ንጉዳይ ተፈናቐልቲ ከም ፖለቲካዊ መጣልዒ ይጥቀምሉ ምህላዎም የርኢ። ኣቦ ወንበር ህወሓት ዶክተር ደብረጽዮንን ሓላፊት ቤት ጽሕፈት እቲ ውድብ ፈትለወርቅ ገብረእግዚኣብሄርን ቅድሚ ሒደት ኣዋርሕ ኣብ ዝተሳለጡ ህዝባዊ መድረኻት፣ ተፈናቐልቲ ውድብና ከይደሓነት ናብ ዝነበርናዮ ኣይንምለስን ኢሎም ክብሉ ምዝራቦም ይዝከር። ክሳብ ሕጂ ተፈሊጡ ከም ዘሎ፣ ኣብ ማሕበራዊ መራኸቢታት ዝነጥፉ ብህዝቢ ዝፍለጡ ሰባት በብወገኖም ዘድሊ ጠለባት ንምልጋስ ገንዘባዊ ሓገዛት የተኣኻኽቡ ኣለዉ። እቶም ኣዝዮም ተሃስዮም ዘለዉ ግዳያት መብዛሕትኦም ብዕድመ ዓበይትን ነብሰ ጾራት ደቂ ኣንስትዮን እዮም። ህጻናት እውን ናይዚ ጥሜት ተጠቃዕቲ እዮም። እዞም ብሰላሕታ ክሞቱ ዝጸንሑ ብሃንደበት ናብ ቃልዕ ዝወጹ ግዳያት በብእዋኑ ንመንግስቲ ጥርዓኖም ከቕርቡ ከም ዝጸንሑ ይዛረቡ። ኮይኑ ግን ከምዚ ንሪኦ ዘለና ቅድሚ መንግስቲ ህዝቢ እዩ በጺሑሎም። ብሚልዮናት ብር ዝግመት ግዝያዊ ሓገዛት ኣእካልን ፈሳሲ ዝስተይን ከኣ ናብ ሕጻጽ ይውሕዝ ኣሎ። ብዘይካዞም ብጥሜት ተጠቒዖም ዘለዉ ተጋሩ ገሊኦም ካብ ኤርትራ ዝመጹ ይርከብዎም። ኣብ ዳባት ዝበሃል መዓስከር ስደተኛታት ኤርትራ ዘሎ ኩነታት እውን ብተደጋጋሚ ክግለጽ ከም ዝጸንሐ ካብ ናይ ሕንጻጽ ኣይፍለን። ኣብ ክልል ኣምሓራ ብዘሎ ኲናት ዝተፈናቐሉ ወገናት እውን ረዳኢ ዘይብሎም ኣብ ጸገም ከም ዘለዉ ይግለጽ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ላዕለዋይ ሓለቓ ስታፍ ሰራዊት ሊብያ ኣብ ቱርኪ ብሓደጋ ነፋሪት ከም ዝሞተ ቀዳማይ ሚኒስተር ሊብያ ዓብደልሓሚድ ድበይበህ ኣፍሊጡ። ምስ ጀነራል መሓመድ ዓሊ ኣሕመድ ኣልሃዳድ ካልኦት ኣርባዕተ ወተሃደራውያን ኣዘዝቲ ሊብያ ኣብታ ነፋሪት ከም ዝነበሩን ትማሊ ሰሉስ ናይ ምሸት ካብ ርእሰ ከተማ ቱርኪ ኣንካራ ናብ ካልእ ቦታ እናኸዱ እንከለዉ እታ ነፋሪት ከም ዝተሓምሸሸት ተገሊጹ። ሚኒስተር ውሽጣዊ ጉዳያት ቱርኪ ኣብ ኤክስ ኣብ ዝዘርግሖ ሓበሬታ፣ እቲ ጀነራል ሓምሻይ ርእሱ ዝነበራ ነፋሪት ካብ ርእሰ ከተማ ኣንካራ ምስ ተበገሰት ድሕሪ 42 ደቓይቕ ርክብ ከም ዘቋረጸት ጠቒሱ። ርክብ ቅድሚ ምቁራጻ፣ መራሒ እታ ነፋሪት ሓደጋ ኣጋጢምዎም ከም ዘሎ ብምግላጽ፣ ኣብ ዝቐረበ መዕርፎ ነፈርቲ ክዓልብ ሕቶ ኣቕሪቡ ነይሩ። ስብርባር ናይታ ነፋሪት ካብ ርእሰ ከተማ ኣንካራ ንሸነኽ ደቡባዊ ምዕራብ ከም ዝተረኽበን ጠንቂ ምውዳቓ ንምፍላጥ መርመራ ይግበር ከም ዘሎን መንግስቲ ቱርኪ ኣፍሊጡ። ሚኒስተር ውሽጣዊ ጉዳያት ቱርኪ ዓሊ የርሊካያ ንምውዳቕ እታ ነፋሪት ኣመልኪቱ ካልኣይ ግዜ ኣብ ኤክስ ኣብ ዘስፈሮ ጽሑፍ፣ ስብርባር ናይታ ነፋሪት ኣብ ዞባ ሃይማና ኣብ ጥቓ ከሲካቫክ ኣብ እትበሃል ገጠር ከም ዝተረኽበ ሓቢሩ። ቀዳማይ ሚኒስተር ናይቲ ብሕቡራት ሃገራት ኣፍልጦ ዝተዋህቦ መንግስቲ ሊብያ ዝኾነ ዓብዱልሓሚድ ድበይበህ፣ ሞት ጀነራል መሓመድ ዓሊ ኣሕመድ ኣል ሃዳድን ካልኦት ላዕለዎት ወተሃደራውያን ሓለፍቲ ሃገሩን ዝገልጽ ሓበሬታ ከም ዝተዋህቦ ኣፍሊጡ። ብጀነራል መሓመድ ዓሊ ኣሕመድ ኣል ሃዳድ ዝምራሕ ጉጅለ ኣብ መንጎ ሊብያን ቱርክን ወተሃደራውን ጸጥታውን ምትሕግጋዝ ንምድልዳል ዝዓለመ ዘተ ንምክያድ ናብታ ሃገር ከም ዝኸደ ጸብጻባት ይሕብሩ። ቱርኪ ኣብ 2019 ካብ ምብራቕ እታ ሃገር ዝመጸ ሰራዊት ነቲ ኣብ ትሪፖሊ ኣህጉራዊ ተፈላጥነት ዘለዎ መንግስቲ ንኸይዓልዎ ጣልቃ ድሕሪ ምእታዋ ኣብ ሊብያ ዓብላሊ ተራ እያ ተጻዊታ። ካብዚ ብምብጋስ ከኣ ቱርኪ ምስቲ ኣብታ ሃገር ኣህጉራዊ ተፈላጥነት ዘለዎ መንግስቲ ጥቡቕ ፖለቲካውን ወተሃደራውን ምትእስሳር ክትሃንጽ ኣኽኢልዋ ጸኒሑ።